ሕልና፣ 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 ሕልና። ሕልና ቤለኺ፣ በየና ቤለኺ። ኣበይ ተሰዊርክና ካብ ስጋ ወፂእኪ? ኣብ ሰብ ስኢናኪ፣ ኣበይ ተሓሊምኪ? ኣብ ዓጽሚ ዶ ኣቲኺ ንደገ ወፂእኪ? ሕልና ቤለኺ፣ ሕልና ቤለኺ። ሕልና ብዘይባኺ ከንቱ እዩ ኩሉ። ሕልና ብዘይ ሓልዮትኪ ውሑድ እዩ ኩሉ። ሕልና ብዘይ ንስኺ ስሱዕ እዩ ኩሉ። ሕልና ብዘይ ባኺ ፍቕሪ ቦታ ይብሉን ርሑቕ እዩ ሰፈሩ። ፍቕሪ ቦታ ይብሉን ርሑቕ እዩ ሰፈሩ። ተሰሚዐልካ ኣለኹ፣ ካልእ ነገር ከይትውስኽ ውጻለይ ካብዚ ገዛ። እንታይ ኢኻ ክትውስኽ እሞ? ትገብሮ እንዶ ግበር። ኣንታ ውጻእ እብለካ ኣለኹ፣ ምሳኻ ዘዛርብ ውላ ሓንቲ ነገር የብለይን፣ ውጻለይ ብኽብረትካ ውጻእ እብለካ ኣለኹ። ኣታ ከይዱ ይወጻልካ። እንታይ እዩ ማዕረ ክንድዚ ኸ ሓሳዊ? ሓሳዊ? እወ ሓሳዊ። በል ንስኻ ሓሳዊ ዘብል ሞራላዊ ሕልና የብልካን ክትፈልጥ። እብለካ እኮ ኣለኹ ሓሳውን ፈረቓን ከም። ምሽ? እወ። ሕጂ ግን ካልእ ነገር ከይተምጽእ፣ እዚ ትካለይ እንዲ ውጻእ እብለካ ኣለኹ። ኣታ እንኳዕ ካልእ ትካል ከማን ኣይኮነን። ጠራሙዝ ኢኻ እኮ ከቢብካ ትሸይጥ፣ ኣየናይ ትካል ኮይኑ? ወይ ደኣ መሃይም ኮንካ እምበር፣ እዚ ተናኣእሶ ዘለኻ ትካል ዓይኖም ዝደኸሙ ሰባት እየ ዘብርሃሉ። ንስኻ ግን ዓይንኻን ኣእምሮኻን እዩ ዓዊሩ ዘሎ። ችት፣ ችት፣ ችት። ናይ ስራሕ እዩ። ሓሳዊ ኢለካ ኣለኹ። ከማኻ መደናገሪ ስለ ዘይኮንኩ ነዚ ወኒነ ኣለኹ። ምዃን እዛ ዓንዴል መልሓሱ ኸኣ ንእሽቶ ተወሳኺ ክዛረብ የውጅ። ሕጂ ግዳ ድዩ መስኪርና ኣሎ። ሕሊና፣ ኣቲ ማማ፣ ናበይ ደኣ ትኸዲ? እንዳ ሲራክ ገዛ ኣብጺሐያ ክመጽእ እየ። ስቕ ኢልኪ ትኸዲ? እንታይ ኣሎ እንዳ ሲራክ? ገዛይ ስለ ዝኾነ። ክብረት ጓለይ፣ ንዓናይ እሞ እትኸ ትመለሳ? ዋ። ኣቑሑትኩም እኮ እየ ዘቕርብ ዘለኹ። ንስስ ገዛኺ እንድዩ። ገዛይ? እንታይ ደኣ ኾንኪ ትማሊ ካብ ገዛይ ትውጽኣለይ ክብል ከሎ ሱቕ ኢልኪ ሰሚዕክዮ። ተገምጢልኪ ከማን ንዑ ሓጊዝክዮ። ተቐርቂረ እንተ ክብረት ጓለይ። ተቐርቂርኪ። እሱ ክህሉ ከሎ ትቕርቀሪ። በይንኺ ክትኮኒ ከለኺ ከኣ እቲ ሓቂ ተውጽዮ። ክብረት ጓለይ፣ ሕጂ እውን ዘኸይድ የብልክን። በጃኺ እዛ ጓለይ ገዛኺ እዩ። ኣነ ከይደ። ሳሊና እውን ትኸብደኩም እንተኾይና ባይ ዘ ወይ ክወስድ። ዋ! እወ። ንዕናይ ሳሊና። ክብረት ሓፍተይን ማማን ዶ ስምዐን? ሳሊና፣ ኣነ ንስኹም እኮ ተዘራሪብና ወዲእና ኢና መፂና። ንምንታይ ክንድሕሪት ትመልስኒ? ቡንኪ ከዓ ምስ ወዲ ኮንኪ ስተዪ። እ? ግን ሓደ ነገር ክትፈልጥዮ ደለኪ፣ ንሕጂ እየ ዝኸይድ ዘለኹ፣ ንኹሉ መዓልቲ ከይመስለኪ። ጽባሕ ንግሆ እዚ ገዛ ናይ መን ምዃኑ ጽቡቕ ገይረ ክፈልጥ። ማማ ኸኣ እኮ ተቐርቂራ እያ። ካብ መን ትቕርቀር? ሓፍተይ። ንመን፣ ንምንታይ ትቕርቀር? ኣነ ኸ ጓል ኣይኮንኩን ድየ? ወላዲት እንድያ ትብላ። ሓቂ ትዛረብ እምበር። በቃ ኣይትሕረቕ። ንሓቂ ዓምጺጽካ ምቕርቃር ዝበሃል እኮ። በቃ ኣይትሕረቕ ሕጂ። ንሓቂ ዓምጺጽካ ክትቅርቀር? ረፊያ ጥራሕ ባዕላ እያ ጭካነ ምሂራትኒ። ባባ፣ ስማዕ እንዶ ክሓተካ። What should fathers do for their sons? እንታይ፣ እንታይ? What should fathers do for their sons? እንታይ ፈተና ይወደ። ፋዘር ጥራሕ እያ ሒዛ እዛ ወደይ። እስከ ብትግርኛ ሕተተኒ። ኣቦታትሲ ንደቆም እንታይ ክገብሩሎም ኣለዎም? ኦ። እዚ ሕቶ ከኣ ኣብ ትግርኛ ክትምልሶ እዩ ከቢድ። ብዝኾነ ደሓን ካልእ መዓልቲ ክዕለካ እየ። ሕጂ ግን ሓደ ሕቶ ክሓተካ ኣሴም ወደይ። ማማ ኣብቲ ዓዲ ምስ መን ሰብ ትቀራረብ? ኖ፣ ኣይትቀራረብን እያ። ኣነ እሞ ምስ መን ትቀራረብ እየ ኣይፈልጥን። ዋ፣ ሴም ግደፍ እንዶ። ሓቂ ንገረኒ። ብቴሌፎን ተራኸበካ ሰብ ወይ ብኣካል ዝረኸብካዮ ዝኾነ ይኹን ሰብ የለን? ናይ ተራኸበኒ የለን። ኣነ ይፈልጥኒ። ረኺባትኒስ ኣይትፈልጥኒ። ንሳ እንዲኻ መቦይ ምስ መን ከተራኸበኒ? ንስኻ እውን ጎራሕ ኢኻ ከምታ ኣዴኻ። ሴም። ኣቤት ማማ። ና ምሳሕካ ዝወደይ ብላዕ። እሞ ምስ ባባ እንዲ ክበልዕ ደልየ። ደሓን ደሓን ኪድ ዝወደይ ብላዕ። ኣነ ክጸንሕ። እሞ ንዓናይ ባብላ ምሳይ ሓሚምካ ዲኻ? ኖ ኖ ኣይሓመምኩን። ኪድ ጥራሕ ንስኻ ብላዕ። ሴመይ ኣይሰማዕካንን ዲኻ? ሕራይ መጽእ ኣለኹ። እንታይ ዝበሎ ፈተና እዩ ወዲ። ከምዚ እዚ ኣድራጋ እንግሊሽ ኣሎ። ኣታ ደሓን ዲኻ? ሙሉእ መዓልቲ ካብ ንግሆ ካብ ሳሎን ንዓራት ክትብል ሙሉእ መዓልቲ? ካብ ሳሎን ናብ ዓራት? ከልቢ ዓረብ ዶ ተቐይረ? ንዓ በጃኻ ኢለካ ከይደለይ ዘረባ ኣይደልን ሕጂ። ደሓረይ ነዚ ወደይ ከኣኒ ዝኾነን ዘይኮነን ሕቶታት እንዳምጻኻ ኣይትጨንቐለይ። ወደይ ብስነ ስርዓት እዩ ዓብዩ። ኣረ። በል ሕጂ ንዓ ብማርያም ኢለካ ውጻለይ። ሕራይ እኮ ኢለኪ። ክወጽእ ሕራይ። ኣብ ጉዳይ ረኺበ ኣነ። ቴዲ፣ ቴዲ፣ እንትሪ ይሰምዓኒ ኣሎ። ጴጥሮስ። እንታይ ኢኻ ትገብር ዘለኻ? ስድራ ቤታት እኮ ብታና እየን ዘለዋ። ብትንትን በል። እንታይ እሞ ትብለኒ ኣለኻ ንዓይ ሕጂ? ዋ። ስድራ ቤተይ ንኽብተን ዓቢ ተራ ዘለዋ እኮ ሰበይትኻ እያ። ሕተታ ኣሎ። ኣታ ወዲ? ሓንሳእ እሞ። ኣነስ ኣብ ሓዳርካ ጣልቃ ኣትየ? ሓንሳእ እሞ ጽንሒ። ኣልማዝ ከ እንታይ እያ ገይራ? እንታይ ከ ዘይትገብር? ዋ። ምስ ኣሕዋታ ኮይና ተማኺራ ንሄለን ከም ትጠፍእ ገይረና። ኣነ ንሄለን ጽቡቕ ገይረ እየ ዝፈልጣ። ምስአን ከይተማኸረት ወላ ሓንቲ ክትውስን ኣይትኽእል እያ። ኣጸቢቕለይ ኢልካ ዲኻ ትዛረብ ዘለኻ? ንሕናስ ሓዳር ምሳኻ ንኸይትገብር ኪዲ ክንብላ? ከምኡ ኢኻ ትሓስብ ምሽ? እሓስብ ጥራሕ ኣይኮንኩን፣ ጌርክዮ እየ ክብለኪ ኣለኹ። ምስ ሓፍትኺ ኮንኪ ሰበይተይ ከም ትጠፍእ ጌርክና እየ ክንብለኪ ኣለኹ። ምስታ ስልሕም ጓል ሓውኽን ኮንኪ። ነዚ ጉዳይ እዚ ዘይትፈልጥ ኣደይ ጥራሕ። እህቲ ዝብሎ ዘሎ ሓቁ ድዩ? ተውሳኺተይ ኣይፈልጥን እየ እባ። የሕዋተይ እውን ኣይፈልጣን እየን። ህላውነታ ዘገድሰካ እንተኾይኑ ይቕሬታ ሓቲትካ ነዝማዳ ኪድ ድለያ። ኢድና ኣይነእቱን ኢና፣ ሕራይ? ስድራ ሓቲተ እየ። ሰሙን ኣብ ዘየድልዮም ኣይኣትዉን እዮም። እሞ ኸይዳ ኣላ። ናበይ ከም ዝኸደት ትፈልጥ ዲኻ? ዋ። ኣንዳ እንታይ ክፈልጥ? ባዕልኻ እንዲኻ ከምኡ ትብል ዘለኻ። ኣብ ገዛ እንድሕር ድየ የላ፣ የላን፣ ከይዳ ኣላ እምበር እንታይ ደኣ? ደሓን፣ ደሓን። ብዝኾነ ኢድኪ እንድሕር ሃልይዎ ግን ኣይንቕሰን ኢና። ዋ። ኣታ ወዲ ተጠንቀቕ። ኣብ ዘየድልየና ኢድና ኣይነእቱን ኢና እብለካ ኣለኹ። ኣራይ ገበረትካ ስዲ። ስምዒ እንዶ። ኣበይ ከም ዘላ ትፈልጥዮ ነገር ኣሎ? ዋሪድኒ፣ ኣነስ ፈልጦ የብለይን ሙሴ። ምስ ሓትና ትብል እምበር ናበይ ከይትኸይድ ኢኻ? ሓቲተ እኮ እብለኪ ኣሎ። ኣንታ ሙሴ ብመደብ ተተሓቢኣ ደኣ እሞ ከመይ ገይረ ክረኽባ? ንሓትናኻ ኣይትንገሪ ትብላ። ተጋግያ፣ ነቲ ገዛ ከማን ክትርኢ ነይርዋ። የሕዋትኪ ሓትክየን ዶ? ዝፈልጦ የብለን። ንባዕለን ሰንቢደን ኣለዋ። ማማ ግን ባዕላ ትፈልጥ። ብጽጋባ ዝገበረቶ እያ። እቶም ቆልዑ ደኣ ዝለከመትለይ እምበር ትብላ ኣላ። እሞ ተጋግያ፣ ሰብ ከኣ ተማኽር ነይርዋ። ኣታ ምስዚ ዶ ሰብ ንበር እዩ? ዋ፣ ትሪኦ እንዲኻ ዘለኻ? ተበሳጭያ እኮ እያ። ዋ፣ እዚ እኳ እሳ ኮይና? እታ ኣደ ወዱ ከብድ እያ ዘላ? እሳ ደኣ ሓንሳብ ትኸይድ፣ ሓንሳብ ትመጽእ፣ ኩነታታ ፍሉጥ ኣይኮነን ትብል ነይራ ሰሊና። ናይዚ ነገር ኣይውዳእን እየ፣ በጃኻ ደክንዕና። ትምጽላ መንበር ዘይከውን። እንታይ ክብለኪ ደልየ መስለኪ ክብረት? እዎ። እታ ብቐዳይ ዝበልክያ ዓባይ ጌጋ እያ። ዓይነት? እታ ምስክር ኣየድልይን እዮም ዝበልክያ ዓባይ ጌጋ እያ። ከመይ? ከምኡ ክትብሊ ነበረካ። ዋጋ ከኣ ኣኽፊላትኪ። እዎ፣ I know። ብዝኾነ ኣነ ንገዛእ ርእሰይ ኣብዛ ናይ ትማሊ ምስክርነት ሓሲኻ መስክረለይ ተባሂለ ተጸዊዐ እየ። ንርሃዋ ከይተረፈ ብወዳ ገይረ መልእኽቲ ሰዲደላ እየ። ሓሲኻ ክትምስክር ከም ዘይብላ። ይንገራ ኣይንገራ፣ እዚ ገይርዋ ንዕኡ ምልከት። ሕጂ እንታይ ክብለኪ ደልየ? እዛ ወረቐት እዚኣ ትርእያ ኣለኺ? 23 ዓመት ገይራ ኣላ ምሳይ። ናይ ምንታይ? እታ መጀመርያ ዝተጸሓሓፍዋ እያ። እዚ እኳ ሞት መጀመርያ ዝነበረ ውዕል እዩ። እወ። ብሽመይ ገይሩ ኣቦይ ውክልና ክገብረሉ ኢልና ንሓሰብናዮ። እወ። እሞ ተቐይሩ እኮ እዩ። ሓደጋ ምስ ኣጋጠሞ እኮ ብሽም ቴድሮስ ይኹን ተባሂሉ። እቲ ውክልና ከዓ ሲ እንደግሞ ኢና ዘለና እምበር፣ ግዜ ክነዊሕ እዩ፣ ብሽመይ ይገበር፣ ከይትኸይድታ ገዛ ምስ በለ እኮ ወሲንና ኢና። እዚ ብቑዕ ወረቐትኪ እዩ። ኣነ ናብ ናይ ሕጊ ሰብ ክወስደኪ እየ። እንታይ የማኽሩኺ? ኣብኣ ክነግሩኺ እዮም ባዕሎም። እንታይ ትጽሕፊ፣ እንታይ ትምልሲ፣ ብሙሉእ ደሓን እዚ ክተሓሓዘኪ እየ ምስኣቶም። እዚ ግን ሕጂ 100 ካብ 100 ንብረትኪ፣ ገዛኺ ኣብ ኢድኪ ከም ዝሓዝክዮ ጌርኩ ሰዲየ ሕጂ። ዋላ ሓንቲ ነገር ዘጠራጥር ነገር የብልክን። እዚ ከም ዝርድኣኒ ዘሎ ግዜ መቕተሊ እዩ እምበር፣ ኦልሬዲ እንድሕር ብሽሙ ኣሎ፣ እዚ ወዲ እኮ እብለካ ኣሎ እኮ። ብሽመይ ንዓይ ኢላ ሂባትኒ እንዲ ዝብል ዘሎ። ሕጂ እዚ ምጺና ኣሎ እሞ ከምዚ ሓሲብኪ ነይርኪ ቀይርክዮ እንተበሉኒ ኸ? ሕጊ እኮ ኣሎ። እታ ልብሬቶ ምስኡ ዘላ እያ ትሰርሕ። እዚኣ I don't know ክንሓተላ ንኽእል ኢና። በዚኣ እያ ጀሚራ። ማለትሲ ንቴድሮስ ሓዳርካ መውጽኢ ኢለ ክንደይ ገዛ ኩሉስ መረጋገጺ ኣለኒ ክንብል ንኽእል ኢና። ብሓጺሩ ክነግረኪ፣ እዛ ወረቐት እዚኣ ብሽምኪ ተጻሒፋ ውክልና ብናይ ኣቦይ ዓንዶም ክትከውን ተባሂላ ዝነበረት ቀዳመይቲ ወረቐት እያ እዚኣ። ስለዚ በዚኣ ክትረትዕዮ ትኽእሊ ኢኺ። ዋላ ሓንቲ ጸገም የብላን እዚኣ። ኣራይ ጽቡቕ ንፍተን። ኣጆኺ። Thank you, thank you። ብዝኾነ ስራሕ ከመይ ኣሎ? ስራሕ ደሓን እዩ። ንፉዓት እዮም እዞም ሒዞሞ ዘለዉ። ጽቡቕ እዩ ዘሎ። እወ፣ ብጣዕሚ ጽቡቕ እዩ ዘሎ። ብጣዕሚ ጽቡቕ ገዛ እዩ። እወ። ቴድሮስ ክሰርሓላ ተባቢዕናዮ። ኣይነፍዐን ግን። ናይ ብሓቂ። ኦይ ሳቢና። ከመይ ማዕረ? ደሓን ዶ? ኖ፣ ኣይደንጎኽን፣ ኣይደንጎኽን። ሳባ ኣዲኣ ንሳሊና እያ፣ ሰይቲ ሓው። ከመይ ኣለኺ? ጽቡቕ ኣለኹ፣ ይመስገን። ንፍዕቲ ቆልዓ እያ። ሳሊና ብጣዕሚ፣ ብጣዕሚ። ብጣዕሚ። ህያብ ናይ ሓውና እንድያ፣ ንፍዕቲ ቆልዓ እያ። እሞ፣ ንስኻትክን ስራሕ ኣለኪ መስለኒ፣ ኣነ ኸኣ ቆጸራ ኣለኒ። ወደይ ይጸንሕ። ኖ፣ ኖ፣ ከይድ። ብዝኾነ ግን ኣብ ጎንኺ ኣለኹ፣ ንዝኾነ ይኹን ደውልለይ። የቐንየለይ፣ ናይ ብሓቂ እየ ዘመስግነካ። ጸገም የለን። የቐንየለይ፣ ክድውለልካ እየ። ሕራይ፣ ሕራይ። ክድውለልካ እየ፣ ሕራይ። Thank you ንኹሉ ግዜኻ። ኣብሽር፣ ኣብሽር። ክብረት ሓፍተይ። ከመይ ቀኒኻ? ደሓን ዲኺ? ጠፊእናኪ ዶ? ይመስገን። ከመይ ቀኒኻ? ጽቡቕ፣ ጽቡቕ። ስድራ ከመይ ኣለዉ? ደሓን። ተጣፊእና። ጽቡቕ። ደሓን ዲኺ ደኣ ሳቢና? ደልየኪ ኣለኹ ምስ በልክንስ ሰንቢደ። ሓቅኺ እንዲኺ ክብረት ሓፍተይ። ኣይቀሰንኩን ክብረት ሓፍተይ። ሰሊና ጓለይ ኩሉ ሽግረይ የዕሊለያ ክነሰይ ኣይተቐበለትንን። ኣይረጋእኹን ኣለኹ በቃ ኩሉ ውሽጠይ። ሳቢና፣ ንሳሊና ኣይትሓዝላ። ሳሊና መጀመርያ ነገር ለባም እያ። ኩሉ ነገር ዝርድኣ መስተውዓሊት እያ። ክትኩርያ ትኽእል እምበር ክትቅየመልኪ ኣይትኽእልን እያ። ድሓር ኣነ ነጊረያ እየ። ኩሉ ጸገማትኪ፣ እንታይ ሽግር ከም ዘሕለፍኪ፣ ሕማቕ ከማን ተሰሚዕዋ ምስክነይቲ። ስለዚ ኣይትሓዝላ። ጸሊኣትኪ ኣይኮነትን። ግን ሳቢኖ፣ ሓደ ክንርድኦ ዘለና ነገር ኣሎ። እዛ ቆልዓ እዚኣ ገና ጓል ዓመት ከላ እያ ገዲፍክያ ከይድኪ። ፍቕሪ ኣቦኣ የብላ፣ ፍቕሪ ኣዲኣ የብላ። ዋላ እኳ ገዛና ጽቡቕ ገይሮም ኣዕብይዋ፣ ግን ከም ኣቦን ኣደን ክኾንዋ ኣይክእሉን እዮም። ተረዲእክኒ ሳቢና? እሱ እዩ ጸገማ። ስለዚ ሽግራ ተረዲእኪ ቀስ ኢላ ክትመጽእ ከም ትኽእል ናባኺ ግን ክትፈልጢ ኣለኪ። ቀስ ኢላስ ናባኺ ክትመጽእ እያ። ክርድኣ እዩ። ንቁሩብ ግዜ ትኹርያ ደላ እምበር ትቕየመልኪ ኣይኮነትን ደላ። ኣይትረብርቢ፣ ኣይትድከሚ። ግን ደሓን ኣነ ከዘራርባ እየ። ሓቅኺ እንዲኺ ክብረት ሓፍተይ። ሓቃ እያ እዛ ቆልዓ። ኣነ በደል የብለይን ኣይኮንኩን ዝብል ዘለኹ። ኣብቲ ዝነበርክዎ ኩነታት ብምሉኡ ደሃያ ክገብር እፍትን ነይረ እየ። እዚ ዘይተረድአትኒ፣ ሕጂ ክንዲ ሰብ ኣኺላስ ቁርብትለይ፣ ኣነ እንዳነባዕኩ እንዳዕለልክዋ፣ ናብቲ ናተይ ውሽጢ ዘይኣተወት እየ ቁሩብ ዝጉህ እምበር፣ ሓቃ እያ። ጓለይ ደኣ ደይ ብህፃና ዝተበደለት። ግን ካባይ ንላዕሊ ከኣ ትዕበ ከኣ ዓባያ ረኺባ። ኩልኹም ሓብሒብኩማ ኢኹም። ማሚቓ እኮ እያ ጓለይ። ግን ወላዲ ወላዲ እዩ ኩሉ ግዜ ክብረት ሓፍተይ። ገዛኹም ከ ኣይሓገዙኽን ሰብኣ ሓፍተይ? ኣይሓገዙኽን። ምኽንያቱ እዛ ቆልዓ እዚኣ ሲ ከም ውላዶም ኣይረኣይዋን። ተዝወስድዋ ነይሮም ከም ውላዶም ተትርእይዋ፣ ከም ካልእ ደቂ ደቆም ቦታ ተዝህብዋ፣ ኣትሊስት ንዓኺ ሲ ኣብ ውሽጣ መጽናሕትኪ። ኣብኡ ክትከይድ ከላ ከም ጓና እያ ትቕየር ነይራ። ሕጂ እንታይ እየ ክብለኪ ደልየ፣ እዚኣ ቆልዓ ካብ መጀመርያ ኣተሓሕዛ እዩ ዘይከኣልኩምላ። ንስኺ ዘይኮንክስ እቶም ስድራኺ እውን። ሕጂ ግን ጸገም የብሉን። ኣነ ክዛረባ እየ። ክነግረኪ እየ ኸዓ። ደሓን ከይከድኪ ሓደ ነገር ክንገብር ኢና። ክነግረኪ። እስኺ ኣይትብከዪ ጥራይ። ኣይትብከዪ ሰሪና። ክብረት ሓፍተይ፣ ኩሉ ይርድኣኒ። ኣነ ሚካኤል ምኻዱ ኩሉ ነገር እዩ ብትንትን ኣትዩኒ። ሚካኤል ተዝህሉ ጓለይ ማሚቓ ምስ ኣቦኣን ምስ ኣዲኣን ዶ ምዓበየት? እዚ ኩሉ ዶ እንታይ ምመጸና እዩ? ፍለጥ። ደድሕሪኡስ ደኣ ንሜዳ ምኸድኩ እንዶ። ጓለይ ክዕቢ፣ ጓለይ ትቐስነሉ መሲሉኒ። መዋእላ ተበዲላ ጓለይ። ኖ፣ ኖ፣ ከምኡ ትበል። በቃ። በቃ ሕጂ ግደፍዮ እሞ። እንታይ ክትሰቲ? ዝኾነ ነገር ከነምጽእ ዝብላዕ ከኣ። ኣጆኺ ደሓን። እዛረባ እየ። ከይከድኪ ኣብ ገለ መዓልቦ ነውርዶ ኢና። እ? ንዓኺ እየ ደርብየኪ ዘለኹ ክብረት ሓፍተይ፣ ምስ ኩሉ ጸገማትኪ። ኖ፣ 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 ጸገም የለን። ኣይትሰከፊ። ሳሊና ለባም እያ፣ ትሰምዕ እያ፣ ተኽብረኒ እያ። ኣነ ሳሊና ካብ ደቀይ ፈልየ ርእየ ኣይፈልጥን። ጓለይ እያ። ንዓይ ትሰምዕ ልባ እንዶሞ ተዓጸወት። ከምኡ ትበሊ፣ ከምኡ ትበሊ። ኣይትሓዝላ፣ እሳ እውን ናታ ጸገም እዩ ኣለዋ። እንታይ ከሎ ደሃይ ሄለን? እንታይ ክህሉ ኮነ ኢላ እንዳተሰዊራ እንታይ ከዛረብ ዘለኹ ኣለ። ኣብ ቆልዑቶም፣ ኣብ ኩሉቶም። ኣታ እዚ እንታይ ደሊኒ? ዋ፣ በይነይ ኢለ ጸኒሐ። ሃ? ከመይ? ሓንሳብ ዶ ክረኽበካ? እንታይ ክትረኽበለይ? ዝመስለካ እኮ ጌርካ። ንዓባ ተረዳኒ። ዘይፈልጦ ደኣ እሞ እንታይ እየ ክብል? ዝፈልጦ እኮ እየ ዝዛረብ ኣነ። ኣታ ሓወይ፣ ሓራይ ትፈልጦ ተዛሪብካ ኣለኻ። እንታይ ግበር ኢኻ ትብለኒ ዘለኻ? ብዝኸድክዎ እባ ኣይትርከበኒ በጃኻ፣ ሰላም ሃበኒ። እዚኣ እኮ እያ ጸገምካ ናትካ። ንስኻ ትደልዮ እምበር ሰብ እንታይ ይስምዖ ወይ ከኣ እቲ ሓቂ እንታይ ምዃኑ ተመስኪሩ ዋላ ሓንቲ ንዓኻ። ኣታ ግደፈኒ እስከ ካልእ ይኣኽለኒ፣ ሰላም ሃበኒ። ዋ፣ እንታይ ደኾን ደሎ? ደሓን ድኾነ ደኣ እሱ ባዕሉ ፈልጥ። ሕጂ ግን ጽቡቕ ኣይኮነን ከምዚኣ ክንብል። ደሓን ናይ ሻሂ ንሰቲ ኣለና፣ ንዓነ ቀስ ኢልካ ተረድኦ፣ ሕጂ ርዳእ ኣለካ። ተተኢኻ ስኢልካ ንስኻ ኣስታይ ትኸውን። ኣነስ እቲ ሓቀይ ከፍልጥ ደልየ ኣለኹ። ደይፈልጦ እንታይ ክገብር? ደይፈልጦ ክምስክር። ድዩ ሓሰት እኮ ይበልኩ፣ ንዓናይ ኮፍ ኢልካ ትረዳድኦ። ሃንደበት ረኺብካ ዶ ደኣ እሞ ስኢልካ ዝረብ። እዚ እኮ ሓቅኻ እዩ። እዚኣ ዓባይካ እያ። ስሚ ቤቢ። ኣታ ከምዛ ምሳይ ዘይነበርካ እምበኣር ሕጂ ዲኻ ምስ ረኸብካ ሕግብግብ ትብል ኣለኻ? ሰላመይ፣ ሓንሳብ ናፍቖት ከውፅእ ዝወደይ። ስሚ። ወላ ንሰላመይ ከማን እኮ። ዋይ፣ ስቕ ስቕ ጥራይ በል፣ ወንደፍደፍ ኣይትበል ሕጂ። ምሳይ ኢኻ ክትምለስ። ርእየካ እንዴ? ማዕጾ ዓጺኹም ኣለኹም ሰላም። ስሚ ወፀኒ ዓጽኻ እንዳታ። ኣቶ። ሰላም። ቴዲ። ሰላም። ከመይ? ሰላም ድዩ? እንኳዕ ደሓን መጻእካ። ከመይ? ሰላም ብሎ። እንታይ ኮሪዕካ? ደሓን ዶ? ከመይ? እንታይ ደኣ ኮሪዕካ? ኮፍ በል፣ ደሓን ኮፍ በል። መርሓባ፣ መርሓባ። ሰመይ ከመይ? ኣታ ጎቢዝ እምበር ንዓይ ከኣ መሲልካ። ናይ ባሊጋ ወሰድ እኮ እዩ። ርኢና። ንዓኻ መሲሉኒ። ከመይ ደሓን ዲኻ? ሰላም፣ ከመይ ከመይ? ሳሚ ኸ? ሳሚ ስራሕ። ኣይ። እዛ ናይ ሳሚ ስራሕ እዚኣ። ስራሕ የለ። ቴዲ ከመይ? ኣምላኽ ይመስገን ደሓን። ከመይ ኣሎ? ከመይ ዓዲ ከመይ ተቐባቢልኩም? ደሓን እዩ። ኣምላኽ ይመስገን። ጽቡቕ። ደሓን ድዮም ስድራ ኩሎም? ኣምላኽ ይመስገን ሰላም። ሻሂ ዋላ ስተይ ሻሂ። ጸኒሕኩም ቡን ዓሽ ግራም ትሰይ ወዲ። ና፣ ና፣ ቡን ገለ ስራሕ፣ ቡን ንስተ። ዋ፣ ስተይ እምበር። ወዲ ሓንካ መዓልቲ መደብ መጺና። ሰላም ክንብሎ ነዚ ቆልዓ ኢልና ኢና መጺና። ደውየት። እንደይ ትሰቲ መዕለሊ ገለ። በቃ፣ በቃ። ከመይ እሞ? ከመይ መጺኹም ጉዕዞኹም? ጽቡቕ፣ ደሓን እዩ። ኣስመራ ከመይ ደሓን ድዩ? ኣስመራ ደሓን። ተሰማሚዕካ ጽቡቕ ኣሎ። ደሓን እዩ፣ ተሰማሚዕና ይትበሃል። እማ ሽኮር ኣበይ ዘሎ? መጻኺ ዝወደይ። ቆልዓ እሞ ከመይ ረኪብካዮ? ጎቢዙ ዶ? ጎቢዙ፣ ግን ገለ ተባሂሉ ይመስለኒ፣ ኩረራ ብዙሕ። ናይ ደኣ። እዎ፣ እንታይ ደኣ? እዚ እኮ እሞ ንዓይ ዝምልከት ኣይኮነን፣ ንዕኡ ዘይትሓቶ። እንታይ ተዛረበ? ዘይትጸንሑ። ደሓን፣ ካልእ መዓልቲ። ንዓኹም ኢና ንስትያ ዘለና፣ ደሓን፣ ዘሎ። ኦኬ፣ ኦኬ። ዋ፣ ናበይ ናልኩም? በቲ፣ ደሓን። መስተ? ብመደብ መጺና ክንዕልል፣ ደሓን፣ ሕጂ ንእሽተይ ቆጸራ ኣላትና። ተኸፈሉ? በቃ፣ በቃ። እሺ፣ ሕራይ። እሺ፣ ኣንበይ፣ ኣንበይ። ጽቡቕ። ሴም ጽቡቕ ገይሩ ሰላም ዘይበለኒ ኢለ እዩ። ኣታ ብሰንኪ ኣቦኻ ኮነ። ኮንካ ጽቡቕ ጌርካ ሰላም ዘይትብሎ። ችግር እሞ ኣነ ሰላም ኢለ እየ። ባባ ኢልካ ዘይሓቆፍካዮ እኮ እዩ። እሞ ሰላም ኢለ እየ። ሰላም ኢለ እየ ሓንቲ። ዋ፣ ንዓና መን ትኸዳ ኣለኻ ትሓተካ እንደ ደላ? ኤርፓድ ክምጽእ እየ። ቤቲ ሓፍተይ ከመይ? ደሓን ዲኺ ደኣ? ኣሻቒልክኒ እኮ። ደሓን ኢና። እንታይ ኣሎ ድዩ ሓድሽ? ቴሌፎን ምልዓል ኣብዩኒ ዝዓርካ። እንታይ ኢና እሞ ክንገብር ኣቲ ቤቲ ሓፍተይ? እንታይ ኢና ክንገብር? ተዛሪብና ዋላ ንዓይ እኳ ድዩ ይሰምዓኒ ዘሎ። ደሓር ከኣ እሲ ሓድሽ መርዓዊ እንዶ ኣሎ፣ ሕጽኖት ሓድሽዎ ክኸውን። እምበኣር፣ ምስ ቆልዓይ ኣብ ዝተደርበየስ ሕጽኖት ተራእይዎ? ከምኡ ማለት ኣይኮንኩን ኣቲ ቤቲ ሓፍተይ። ግን እንታይ ኢና እሞ ክንገብር? ካብ ምዝራብ ሓሊፈስ እንታይ እየ ክገብር ኣነ? ደሓር ከኣ እሲ ጥምቀት ምትራፉ ጥራይስ እኹል እኳ እዩ ንዓኺ። ድሕሪኡ ደይ ተቐብጽዮ። እሞ እንታይ ይብላዕ እዚ ቆልዓ? ዋ ናይ ብሓቂ ዲኻ ከምኡ ትብለኒ ዘለኻ? ምሽ ኣሎ እቲ ቤቲ ሓፍተይ፣ ሓያል እዩ ንስኺ ከም ቀደምኪ። እንታይ ገዲሽኪ? ውላድ ወሊድኪ ኣለኺ፣ ጸጋ እዩ ውላድ ንባዕሉ። ካልእ ሓሳብኪ ጥራይ ግበሪ። ዝኾነ ተሎ ኸኣ ኣነ ኣለኹ። ንነብሰይ እኮ ኣይኮንኩን ድብል ኣለኹ። ወዱ ይእለ። ካልእ ዝትረፍ ሕራይ፣ ደሞዘይ ይሃበኒ። ናይ ዝሓለፈ ደሞዘይ እኳ እዩ ደይሃበኒ ደሎ። ኣይሃበክን እዩ። እንታይ ኢና እሞ ክንገብር ኣቲ ቤቲ? እንታይ ኢና ክንገብር? ኣነስ ተዛሪበዮ። ካብ ደገ ኣውፅኤ፣ ኣብ ገዛ ብዙሕ ደጋጊመ ተዛሪበዮ። ፈጺሙ ግን ክሰምዓኒ ደይከኣለ። እንታይ እሞ ክገብር? ተቐርቂረ እኮ ኣነ። ኣብታ ገዝኡ ከይዱ ቆልዓ እንተዘይደርብየሉ ከኣ ክርኢ። ኣቲ ቤቲ ሓፍተይ እንታይ ኮንክቲ? ሕጂ ሕጂ ዝተመርዓወ ወደስ እንታይ ኮንክ ደኣ ከምኡ ጌርኪ ፋሕፋሕ ክትብልዮ? ዋ፣ እንታይ ኮንካ ኢኻ ንስኻ ከምኡ ትብለኒ ዘለኻ? ዋ፣ መርዓዊ መርዓዊ ትብለኒ፣ ቆልዓ እብለካ ኣለኹ ጠምዩ። ጸባ ስኢነ እብለካ ኣለኹ፣ ዝብላዕ ስኢነ ንዚ ቆልዓ እብለካ ኣለኹ። ደሞዘይ ከሊእኒ ደግመልካ ኣለኹ። ኖ፣ ኖ፣ ማለትሲ፣ ጽቡቕ ኣሎ፣ ሓቁ ኣሎ፣ ገለ ኣይኮንኩን እኮ ድብለኪ ዘለኹ። ግን እንታይ እሞ፣ መሊስካ ኢኻ ሓዊ ተእትወሉ ነቲ ዝተበላሸወ ነገር። ንረዳዳእ ኣነ ንስኽን። እዚ ቆልዓ ንዓይ እውን ወደይ፣ በሊጉ እኮ እየ። ንገብሮ ንኽእል ጥራይ ንሕሰብ። በጃኺ እዛ ሓሳብ እዚኣ እኔ በልያ ቤቲ ሓፍተይ ደፍያ። እሞ ግና ተዛሪብናዮ እኳ ኢና፣ ወላ ሓንቲ ግን ክሰምዓና ዘይከኣለ፣ እንታይ ክንገብር ክመሓዝ ቤት ሓፍተይ ዝኾነ ሕማቕ። ከቤት ሓፍተይ ሓዝዮ። ሓዝዮ ዝኾነ ኾነ ክድውለሉ እየ ባዕለይ፣ ክረኽቦ እየ። ኣይትጨነቒ ጥራይ ንስኺ። ደሓን፣ ደሓን፣ ሕጂ ከይድ እሞ ቤተይ፣ ሓሪቐ፣ ኣሕሪቐኪ። ኣብዚ ወደይ። ቻው ቤት። ዝኾነ እንተሎ ደውልለይ። ናባይ ደውል፣ ናብኡ ይደውል፣ ግደፍዮ። ደውል። ቻው። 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 ሓቁ እንታይ ዘይገበረ ዝቆልዓ? ኣብ ዝነበርካ ነርካ ዶ ዘይሓቆፍካኒ ባባ ዘይበልካኒ ትበሃል እዩ? ዋ፣ ቆልዓ እኮ ፍቕሪ ይደሊ ሰላም። ኣንቲ ወረገ ምስ ኣሕዋቱ ላልዮ ብልዮ። ኣብ ሓደ ዓዲ ከለኻስ ደቅኻ ዝኣኽሉስ ዘይፋለጡ? ወላ ንኽትሰምዖ እኳ እዩ ዘይእመን። ረብሪበ፣ ረብሪበ፣ ረብሪበ። ስወልካ ናይ ዝብጃህ። ብጀካ ነብሱ ካልእ ኣይግድሶን በቃ። ኣታ ዝወላ ንነብሱ ሕማቕ እዩ በጃኺ ኢለኪ። ዕሽነት ድዩ ድንቁርና ድዩ ፈጺሙ እንዲ ክርዳእካ ዘይክእል ናይ ሰብ እዚ? ናቱስ ደሃን ነይሩ። ኣነ ጸሊኤ ዘለኹ ሓዳሩ ቀሚጡ ንዓይ ከም ካልኣይቲ ሰበይቱ ክቆጻጸረኒ ምፍታኑ እዩ። ዋ፣ ክጽርጽር እኮ እዩ ድብል። ንውላዱ ኢለ ተእትኾስ ምስ መን ጸኒሕኪ? ኣበይ ጸኒሕኪ? መን ረኺብኪ? መን ደዊልልኪ? ዋ። እዚ ስስዐ እንድዩ ቤቲ ሓፍተይ። ድሕሪ እዚ ኩሉ ምሕላፉሲ ኣብ ሓደ ከ ዘይዓርፍ እንታይ ኮይኑ እዩ? እዚ ከማን ሓቂ ዘረባ ንስኺ ብጣዕሚ ጽንዕቲ ኮይንኪ እምበር ኣነ እንተዝኸውን ነይረ እሞ ነዚ ዓይኑ ከማን ኣይምረኣኽዎን ነይረ። ንሱ እሞ ይዝክሮን እዩ። ዝሓለፈ ከተልዕለሉ እኮ እዩ ዘይደሊ። ፍጹም። ብሕሉፍ ዲኺ ክትነብሪ? ንምንታይ ኢኺ ዝሓለፈ ተልዕሊ? ገለ እዩ ድብለኪ በቃ። ሓቁ ድላዩ ገይሩስ መሕበሪ ዝበሃል እኳ እዩ ዘይብሉ። ኣበይ ከይዱ ደኣ ዝቆልዓ? ሴም? ሄሎ ማማ። እንታይ ደኣ እዚ ሒዝካ? ታብሌትካ ከመይ ገይራ? እሺ፣ ቻርጅ ወዲኡ ኮይኑ ጠሒስኳ። ቤት ትምህርቲ ነው ዒሉ እዛ ሻሂ? ክውዕል ክሰድራ? እዋ፣ ተፈለጠኒ። ወይ ከዓ ሰላመይ፣ ኣቁሑት ቡን ንቕርብ። ቡን ገበልኪ? ገበልኪ፣ እዋ። ሰሚዓ ክብረት። ሕጂ እትን እትን ከይት እዚኣ ጽብቕቲ ምኽሪ ሂቦም ከሎ፣ እዛ ወረቐት እዚኣ ሓንቲ ሓጋዚት ነታ መርትዖ እያ። እወ፣ ንስኺ ድሕሪ ካብ ገዛኺ ምውጻእኺ እንታይ ኢኺ ክትደግሚ ደሊኺ? ኣነ ኣሕዋተይ ኣብ ምስክር ኣየቕርብን ነይረ፣ ገለ እንዳበልኪ ተኻኻይ ኣይተብልና ንዓና። ንሕና ንብለኪ ዘለና ስምዒ። እዚ ሰብ እዚ ካብ ገዛኺ ውጽእ። ሕጂ ካልእ ኣማራጺ የለን። እዛ ንብለኪ ዘለና፣ እዛ ዝሃቡና ምኽሪ፣ እቲ ዘለና ጭብጥታት፣ መርትዖታትን ብምሉእ ኣኪብና፣ ምስ በዓል ኤፍሬም ኣለዉ፣ ኩሎም ኣለዉ፣ ኩሉ ሰብ ኣሎ። ብጀካ ለምለም መንደለና እዩ ካልእ። ሕጂ እዚአን ክነቕርበን ኢና። ንስኺ እዚኣ እንተ ደይሰሚዕክና፣ ኣነ ስጋዕ ዓንዶም ሓወይ ሰላም ኣይብለክን ድሕሪ። እወ። ኖ፣ ኖ፣ እሞ እንታይ ድያ ሓወቦይ ዘይተረዳእካኒ? ዝበለካ ሰማዕካዮ እንዲኻ። ድሕሪ እዚ ኸ ተቐይሩ ተበለ እንዲ ዝብል ዘሎ። እወ፣ እሞ እዚ ሓደ ካብቲ መርትዖታት እኳ እዩ። ንስኺ እንታይ ዲኺ ጌርክያ ነርኪ እዚኣ? ነቦኺ ውክልና ሂብክዮ ነርኪ። እወ። ኣቦኺ ስለ ተጸልአ ግን ደሓን ናብ ሓወኺ ኢልክያ፣ ናብ ሓወኺ ውክልና ሂብክዮ። እዚኣ ደይኮነትን? እወ። እዚኣ ኸኣ ንሱ ኣሎ ባዕሉ፣ ባዕሉ እቲ ደላላይ ኣሎ ባዕሉ። ደላላይ ኣሎ። ነታ እዛ ወረቐት ናትለ ምስ መርትዓ እያ። እወ። ሕጂ እዚኣ እኽልቲ እያ። ንሕና ኸኣ ኣለና ኩላህና። እዚ ቆልዓ እዚ ካበይ ኣምጺኡ ሰሪሑ እየ ክብል? እንታይ ከ ክብል? ሂባኒ ስለ ዝብል ዘሎ እኮ እያ፣ እሳ እንድያ ዝበለት። ከምዚ ሃብኪ ኣብ ቅድሚ መን? በየናይ መንገዲ? እሳ እያ ሕጂ ኣብ ቅድሚ መን? ብምንታይ ምኽንያት? በቃ ሕራይ፣ ደሓን የብሉ። ሕራይ። ሕጂ ተን ኣነ ንዓኹም ኮለል ከየብል ኢለ እኮ እየ፣ ንዓኹም ኮለል ከየብል ክልተ ገጽ ከይትርእዩ እኮ እየ ኣነ እሞ ጽቡቕ ተፈዲ ከለኸ? እ? ድሕሪ ህይወትኪ እኮ እዩ ኩሉ። እሱ እዩ። ስድራኺ ምእንቲ ህይወትኪ ከፊልክሎም ኢኺ። ሓውኺ ህይወቱ ከፊልክሉ ኢኺ። ህይወትኪ ከፊልክሉ ኢኺ። ንሱ ግን ናይ ኢድኪ ኣይሃበክን። እዚኣ ገይርኪ። ስለዚ ሕጂ ክትሰምዕና ጥራይ እዩ ዘለኪ። ንሕና እንዳነባዕኺ ክትነብሪ ድሌትና ኣይኮነን። እዚ ቆልዓ እዚ ንግዚኡ ክግናሕ እዩ። ሽዑ ተጣዒሱ እቕረበለይ ክብለኪ እንድዩ ሓደ መዓልቲ እኮ ክብለኪ እኮ እዩ። ዋይ። ከምኣ ጥራይ ግበሪ ሕጂ። ንዓና ጥራይ ስምዕኒ። ቴዲ፣ ሕጂ ዶክተር ዝብለካ ኩሉ እንተሰሚዕካ፣ ካብ ኩሉ ጸገማትካ ክትገላገል ኢኻ። ሓቀይ እንድየ ዶክተር? ጽቡቕ ኣላ። ጽቡቕ ቴድሮስ፣ ኩሉ ጸገማትና ሽግራትና ነጊራትና እያ። ንምንታይ ትድቅሰን? ንምንታይ ትጭነቕ? ንምንታይ ኩሉ ነገር ካብ መፍትሒ ትደሊ? ንኹሉ ክንዘራረበሉ ኢና። ንዕኡ ዝኸውን መድሃኒት ከኣ ክህበካ እየ። መድሃኒት? ብመድሃኒት ክፍወስ ዝኽእል ኣይመስለንን። ናተይ ነገር ስቕ ኢልካዮ በጃኻ። ሎሚ ሎምስ ነብሰይ ከማን ኣጽሊእኒ። ኩሉ ናባይ ዝቐረበ ሰብ እዩ ብኣይ ዝቃጸል። ኣነ ንኹሉ ሰብ ምኽንያት ናይ ጭንቀት እየ። ኣነ መርዚ ድየ ዋላ? ኣታ ቴዲ፣ ኣነ እኮ ካብዚ ሕማቕ ዘረባን ሓሳብን ክትገላገል ጽቡቕ ክትሓስብ ኢለ እየ መጺኤካ። እወ ቴድሮስ፣ ጸቕጥኻ ርደኒ። ብዙሓት ካባኻ ዝኸፍሉ ኢና ንርእን ንሕክምን ዘለና። እመነኒ። እመነኒ። ክኣምነካ ይትረፍ ንዓኻ ንነብሰይ ዝኣምን ሰብ ኣይኮንኩን። መን ይፈልጥ እውን እቶም ገዛይ ረኺቦምኻ ይኾኑ። ዋእ ቴዲ። ደሓን ቴዲ፣ ኣነ ንዓኻ እየ ዝፈልጥ፣ ንቤቲ ኸኣ። ምሳይ ኢኻ ናይ ሕዛብካ መጺኣ። ለባም በዓልቲ ቤቱ እየ ዝብለካ። በዓልቲ ቤቱ ኣይኮንኩን። ኣብቲ ወደይ። ሪኣ ኩሉ ሰብ ይጸልኣኒ። ንሳ ከማን በዓል ቤታ ተባሂለ ክጽዋዕ ፍቃደኛ ኣይኮነትን። ጽባሕ ንግሆ ንስኻ እውን ንዓይ ጽቡቅ ጌርካ ምስ ፈለጥካኒ እውን ክትጸልኣኒ ኢኻ። ኖ፣ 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 ኖ። ኣነ ይጸልኣካ። ኣብ ውሽጥኻ ዘሎ ስለ ዘይወጻእካ እዩ ዝርብሸካ ዘሎ እምበር፣ ንስኻ ክፉእ ሰብ ኣይኮንካን። ናይ ብሓቂ? ኣነ ክፉእ ሰብ ኣይኮንኩን ዶክተር? እሞ ዶክተር፣ ነጻ ኮንኩም ክትዘራረቡ ኣነ ደገ ኣለኹ ጸኒ። ኦኬ፣ ካልእ፣ ካልእ። ደገ ኣለኹ ቴዲ። ቴዲ፣ ሕጂ ኣነ ሓደ ሓደ ሕቶታት ክሓተካ እየ። ድሕሪኡ ኸኣ ተደሊኻ ኣብዚ ድቅስ፣ ተደሊኻ ክትከይድ ትኽእል ኢኻ። ግን ኩሉ ዘጋጠመካ ነገር ኣሚንካ ንገረኒ። እንታይ ኢልና ክንገር ነገር ኣሎ? ኩሉ ተግባራተይ ዝሕረቕ እዩ። ብኣይ ሕጉስ ሰብ የለን። ናባይ ዝቐረበ ሰብ ኩሉ ይቃጸል። በቃ ከምዚ ሰይጣናዊ ስራሕ እዩ በቃ። ቴዲ፣ ንምንታይ ከምኡ ትሓስብ? ንምንታይ ኢኻ ማዕረ ክንድኡ ነብስኻ ጸሊእካያ? እሺ፣ ታሪኸይ እንታይ እሞ ካልእ ዘሐጉስ ነገር የብለይን። ሕልና፣ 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 ሕልና። ሕልና ቤለኺ፣ በየና ቤለኺ። ኣበይ ተሰዊርክና ካብ ስጋ ወፂእኪ? ኣብ ሰብ ስኢናኪ፣ ኣበይ ተሓሊምኪ? ኣብ ዓጽሚ ዶ ኣቲኺ ንደገ ወፂእኪ? ሕልና ቤለኺ፣ ሕልና ቤለኺ። ሕልና ብዘይባኺ ከንቱ እዩ ኩሉ። ሕልና ብዘይ ሓልዮትኪ ውሑድ እዩ ኩሉ። ሕልና ብዘይ ንስኺ ስሱዕ እዩ ኩሉ። ሕልና ብዘይ ባኺ ፍቕሪ ቦታ ይብሉን ርሑቕ እዩ ሰፈሩ። ፍቕሪ ቦታ ይብሉን ርሑቕ እዩ ሰፈሩ። ሕልና ንስኺ ኢኺ ተቀራርቢ ሕውነት ትጠምሪ። ሕልና ንስኺ ኢኺ ስጋይ ስጋኻ ትበሃህሊ። ንስኺ ኢኺ